تقولنا زي أب حجرنا زكاة حجراوي أجل سي لما نسي عندك أنستيو سي تقول أتون تتقومون سي بخمة يمرأة هنا أنا خجم برضو هو جمري لو فهم قبل أوكي قطيفي لخ ملسة حافشاوي إن هاجر كم protect مقبار كاب foreign طلعتي I appreciate them seriously أنا سبزح سيك I wish I could just be as strong مش هالو كن اتوز عدد كدق أنستي أكتبنا حجي زلوا كونتاتي بتعم حما كونتاتي زبل أنا بركة nutrition على قالي أني عمت mentally emotionally they're enslaved جزءات سرحتنا خوينا like كميد خوينا نبرالوا مالتيو إذا حجي it's a tragedy إذا أستودي خواني اتناي feminine good diallo mental abuse physical emotionally they have nobody emotionally available for them بال مال يبل أنا مالتيو قد فلني حجي ما درخنا كانت وي لملم أو حد يخون لملم وي واحد لملم أنا شيء انتهي بال أزي بمسورتي سواشي كم زمني تار سيرفيس هيكون هذا من تار سيرفيس نقول نحن ناقر كافسي كل تعمد ناقر بيلكا ولا عمد شيء متورح ناقر بيلكا ومتقدر كون كسريعك أبد لا يجي كنت كتبت خليخة بمسورته تسوى كان عجين عاي كم درعيني ما هم قالوا نسيت غينا قول سقطه هذا دي أول حبرة تسب مفتاري كاب سنة سرعة دو حبرة تسب مفتاري أمني صار من الباس ربح كله كله أفتح حبرة تسب مسبون مسديون دي عب قلعة إتي تبقون حماقن كمهارو كابون عديون كمهارو دخل أو ديلو دو مهارو دلو سلازي إتي قلعة أكندي بكبرت دلو أتعبابيا عبيو كخبر دخل وكخبر دخل عب بقى عفارو للناس عبد اللغين يسمعني قد أنا دي تغمنا قد أنا سوا ما تغمنا أي تغمنا نحن ما نسي كل صلوا سوا أنا قوم يدبر سوا مني ثار سيرفيس قبر نعمت عمت فرقة قبلتات إذا قدر بيقولوا بارنتي قدر بيقولوا إسكرنايز بخير له قدر بيقولوا إسكرنايز نقول نستيتي هاي تغماني نو تبع تاوينا نقول نستيت ما يريد ودا يريد ودا أدن dia ما نسي بتعمي أمبرت ودا قالا خيد ودا خيد سبعة خيد استاف غزا بس رح إذا خفت بس سلازي أنا بس مغنيات دي أيدو كفوني ماشي أنا ومبرع بعليك وأنا نيري بلا أوبا جنة نراهي this is very nice نابزك also زمساني one of the issue was نايساوا نايدة كنشتي كونتاتيو انتاي تقومون انتاي قدعاتو إلنا كن ريو كلنا جن اتتقمي باستراتيجي يكون وي باقباب تجأفلي غيو اتتقمي خمي كبلو مسيلكي اندحير سوا زخلوسي مانغو حساتو شديشتن عسا شمنتن عمتومي زبزحس أبكم يزولو إذن يرزي عندما very crucial يكن تحل لم كتبلو تصنعت very crucial guidance دليو ممرحي أرآيا مرجع كجبر انتاي كمرز نايبة حاجة ندك نشتيهون دك تبعتي وسي very crucial جيزي أبي ود سبي حجي بيتشعو جيزي أو سيخا حجي انتاي بزبق انتا زقبر نيرو حتى نقدم شابرون زبحالالو أب هاجرنا من تخوني قوال بينا سئيلان أي تخيدني مس حواوي مس قالي أتخيد نابزو خونا خمان كتكيد كلا حجي أبي منقو عصر شديشتن عصر شو من تنزلوا لكن شتيو كاب جز أنن كاب تمهرتن تجافيفن ولا خام من قدين تجافيفن كخدا هالواسي إذا ما حرب بس مانو حلافنة توصل زلوا إلو زي حاطة له مخنيات من تاي حجي نتغمك وخون حلافنة شابرون ويدما نعن
ክኸዳ ከለውን ሓላፍነት ተሓታቲ ዝኾነ ሰብ እንተ ዝግበር ነይሩ እንታይ መገበረሉ መሲልከ ኣብ መንጎ 16 ኣብ መንጎ 18 ዘሎ ዕድመ ፍሬንድ ሜኪንግ እዩ መን ምዃኖም ዝፈልጥሉ ግዜ ስለ ዝኾነ ኣብ ኤርትራ ጥቕሚ መሃለዎ ነይሩ ብስነ ስርዓት ተታሒዙ እንተ ዝኸውን ነይሩ ቀዳማይ ከብዓዲ ኋላ ብደቀ ምሓረ ብዓዲ ቀይሕ ካብ ኣስመራ ዝመፀ ካብ መንደፈራ ዝመፀ ባፅዕ ኩሉ እዚ ዘሎ መንእሰይ ብሓንሳብ ክራኸብ ከሎ ኣብ ኖርማል ኢንቫይሮንመንት ኮንትሮል ኢንቫይሮንመንት ሓላፍነት ዝወስድ ሰብ ተገይሩ ፍሬንድሽፕ ምሕዝነት ዘምፅኡሉ ነንሂድኦም ዝፋለጡሉ ኣድቨንቸር ክኸውን ይግባእ ነይሩ ጥቕሚ ክንብሎ እሱ እዩ ነይሩ ህዝቢ ኤርትራ ዝላለየሉ ትመንእሰይ ዝላለየሉ ግን ንሱ ብምንታይ ጠፊኡ ጥቕሚ ክንብሎ ብኣድቨንቸር ናይቲ ስርዓት እቲ ቀዳማይ ንምንታይ ከም ተገብረ ባዕሉ ኣብ ውሽጡ እዩ ዘሎ ከምቲ ለምለም ዝበለቶ ኢንሳይትፉል ዘይኮነ ደንቆሮ ማሕበረሰብ ንዕኡ ሕራይ እንዳበለ ዝነብር ማሕበረሰብ ከፍሪ ስለ ዝደለየ እዩ እዚ ድማ ተራእዩ ቅድሚ ሕጅም ኣብ ካልኣት ማሕበረሰባት ክንሪኦ ከለና መንግስቱ ሃይለማርያም ክመጽእ ከሎ እንታይ ይኖሩ ኢሎም ከም እዚ መሃይምነት ምጥፋእ ተባሂሉ ነቲ መንእሰይ ካብ ከተማ ውፅይዎ እንድሕር ኣንቢብክን ስለናቱ እቲ ቀንዲ ክስታይ ነቲ መንእሰይ ክቃወም ዝኽእል መንእሰይ ክዛረብ ዝኽእል ካብ ከተማ ምውፃእ ማለት እዩ እዚ ኣሎ ብድሕሪቱ ኣሎ ሕጂ ነቲ ጥቕሚ ባዕሉ በቲ ሰራርሕ ኣጥፊእዎ እቲ ጉድኣቱ ዋ እንታይ ኢልና በየን እሞ ክጅምር ኣነ እቲ ጥቕሙ ሕጂ ከምቲ ፍናን ሓፍተይ ዝበለቶ ውግእ እንድሕር መፅዩስ ሬዲ ሜድ ኣሎ ሰራዊት ኣሎ ኢማጂን እሞ ንምንታይ ፕሮፌሽናል ሰራዊት ዘይፈጥር ባዕሉ ብዙሕ ኤርትራዊ ወታደር ክኸውን መኮንን ክኸውን ዝደሊ ኣሎ ንምንታይ ዘይቆፅር ስለምንታይ መናእሰይ ካብ ገዛ ጎቲትካ ወሲድካ ኣብ በረኻ ትድርቢ እዚ ብዙሕ ሳዕቤን ኣለዎ እቲ ጉድኣቱ እዚ ሕጂ ለምለም ክትዛረቦ ዝፀንሐት ደቂ ኣንስትዮ ኣብ ኢሮፕ ሲ እንዳዋላ እንዳተጎድኣ ከለዋ ዘይዛረባ ካበይ ዝመፀ እዩ እዚ መሰረቱ ኣብ ሳዋ ኣሎ መሰረቱ ካብኡ ሃዲሞም ብሲናን ብገለን ብዙሕ ጉድኣት ዝበፅሐና ኣሎ እዚ ኩሉ ናይ ሳዋ ጠንቂ እዩ ሳዋ ብስነ ስርዓት ተታሒዙ እንደዝኸውን ነይሩ ብሶሲዮሎጂ ብናይ ሳይኮሎጂ ሲ ንህዝቢ ኤርትራ ንመንእሰይ ኤርትራ መጠቐመ ነይሩ ግን ኣብቲ ሰራርሓ ንኽጠቅም ተባሂሉ ስለዘይተሃንደሰ ኣብቲ ሰራርሓ ኣጥፊኦም ናብ ጉድኣት የትይዎ እዩ ቁፅሪ ዘይብለን ደቂ ኣንስትዮ ሳዋ ከይከዳ ኢለን ትሕቲ ዕድመ ትምህርተን ከይወዳእ ዝተመርዓዋ መዓት ኣብ ሃገረሰብ ይኹን ኣብ ከተማ ይኹን እዚ ንባዕሉ ሰብ ዘይርዮ እዩ ደቂ ኣንስትዮ መሃራ ዝግባእ ካብ ትምህርቲ ንከይከዳ ኢለን ኣብ ገዛ ኮይነን ታሽዓይ ሻሙናይ ዓስራይ ኮይነን ዝተረፋ መናእሰይ ኣለዋና እሞ ናይ ሳዋሲ ኣነ ኣይ ዶንት ኖ ብስነ ስርዓት ተታሒዙ እንተኾን ብተገዲስካ ተሰሪሑ እንተዝኸውን መጠቐመ ነይሩ እቲ ጥቕሙ ባዕሉ ኣበላሽዎ እዩ ጉድኣት እምበር ካልእ ኣየምፅእን ኢለ እዛም ቴንክ ዩ ወዲ ኣለኹ ኦኬ ፅቡቅ ሞብታ ትስዕብ ሕቶት ከይድ ብጠንቂ እዚ ውልቀ መላኺ ስርዓት ኤርትራ ደቂ ኣንስትዮ ብብዝሒ ናብ ስደት ውሒዘን እየን ብዘይካቲ ኩሉ ግዜ ርኡይ ዘጋጥመን ሽግር ናይ መገዲ ናይ ጉዕዞ ገዲፍና ኣብ በፅሖኦም ኣብቲ ዝድለ ምስ በፅሓኸ ነብሰን ከማዕብላስ ወይ ከዓ ትሬኒንግ ዕድላት ዶ ይረኽባ እየን ይጥቀማሉ ድንከ ፍናን ክንጅመር ንኽእል ኢና ፍናን እንድሒ ሬዲ ላ Okay, sure. Yeah, no, ፀገም የብልን ሓፈሻዊ just ክሪኦ ከለኹ እትዮም ሕጂ like ደቂ ኣንስትዮ ዋላ past 15 ዓመት ዝመፀ ማለት እዩ ክትዕዘቦ ከለኻ ከምቲ ኣነ ዝሪኦ እቲ ናይ personal development ናይ ሂወት ድዩ ናይ ኩሉ ነገር ሲ ብዙሓት ኣይጥቀሙ advantage ኣይወስንዮም ዘለዉ ይብል ኣነ በቲ ኣነ ዝሪኦ መብዛሕትአን ከዓ ክመፃ ከለዋ ብፍላይ this past 5, 10, 15 years just generalized come to the course they stick with what they know what's the familiar inshallah just መፂኻ like you know you have to there's no time to heal it's just መፂኻ ሓላፍነት ናይ ስድራ ኣሎ ናይ ሂወትካ ትሓስብ ናይ ሓዳር ናይ ኩሉ ኣሎ እዚ ከዓ ዋይ ክትመፅእ it's you're sticking ምስ ትፈልጦ ኢኻ ትብገስ ዘለኻ
اب عد ويسترن عد مصيخه مالت كتقيرخه مالت ايكونن ግን እትትፈልጦ ጥራሕ ምስኡ ትጓዓዝ ማለት ከይተረዳእካ subconsciously ምስኡ ትጓዓዝ ብዙሓት ምሁራት ኤርትራውያን ኣለዋ absolutely ግን ዓወት ኣለወን ድዩ ይብል ኣነ ማለት እዩ so I think it's there not enough people are taking advantage of the resources ናይ personal development ናይ just mentally emotionally to progress ናይ ትምህርቲ ጣሕሪ ሆነስ እቲ ብዙሕ resources ኣሎ ክትመሃሮ basic ነገራት but I don't feel like people are taking advantage of that from one generation to the next for the most part ይብል ኣነ ማለት እዩ okay ገነት ወይ ለምለም ነባህን Okay, I can go. I think you have a lot of story to tell abdinai you ab Europe malati anen taybil mashileke I think nahna sinfna nahna abzi zallana abzi wuhus hagar zጻናህና ማህበረኩም ተጠዋቢልና ተሓባቢርና ሪሶርስ ክረክብ እቲ ዝመጽ ዘሎ ኣነ ይርዮ የብናይ ኢትዮጵያውያን ኮሚኒቲ ይኹን ዋላ ናይ ካልኦት ኮሚኒቲ ክርኢ ከለኹ they're very equipped የምሳቶም ናይ በሓቂ ቪዥን ኣለዎም ኣብዚ ናይ ዌስተርን ማለትስ ምዕራባውያን ዘሎ ኣብ ኣሜሪካ ዲዩ ኣብ ካናዳ ዘሎ ናይ ፌደራሊ or state funded ዝኾነ ክስታይ እንጥቀመሉን ኢና ንሕና ኣብኡ የለና እዚ እቲ ሓደ ግዜ ሲ ከም ኤርትራውያንስ ንሕናቲ ኣለና ትምህርቲ ኣለና ለጋሳቲና ገንዘብ ነዋጽኢና ግን አሉ ገለ ዝሓዘና ነገር አሉ በሐንሳብ ኮይና ከይንሰርሕ ብዙሕ ነገር of course ተሰሪሕልናይ በብዙሕ ግዳማዊ ይሁን ናይ ውሽጣዊ ተሰሪሕልናይ ንሕና በሐንሳብ ኮይና ጸገምና ከይንፈትሕ ብዙ ነገር አሉ በዓሉ ፐርሶናሊቲ ናህና በዓሉ ትመጻጻአና ካብ ኩሉ ተፈላለይ ስለዝኾነ ሓደ ግዜ even ጽቡቕ ሪሶርስ ከለና ጸገም ኣለና ኢምፕሊመንት ክንገብሮ ንዑ ክንጥቀመሉ ሕጂ እንታይ ዝርኢ እተን ዝመጻ ዘለዋ ይሕዋትና ብሕልፊ ንደቂ ኣንስትዮ ክንዛረብ እንድሕር ኮይና ስኬል የብለንን ተጎዲአን እየን ዝመጻ ዘለዋ ሳይኮሎጂካሊ ተጎዲአን ይመጻ ኣለዋ ሕጂ ክመጻ ከለዋ it becomes ናይ ውልቅኻ ጽንዓት ወይ ድማ strength ናይ ambitious ናይ ሙኻንን ዘይሙኻንን ይኸውን ማለት እዩ beside ናይቲ psychologically ተወጽኦ ኣብ ሳዋዲን ዝረኸብኦ ሕማቕ ነገራት you know ሓለፍቲ ተጋደልቲ አረግቶ ክብል ኣብዚያ አረግቶ ይሕዋትና ኣብ ብዙሕ ስነ ኣእምሮ ጸገም ኣምጽኦምለን this is ክንሓቶም ኢና ኻ እዚ ብሕጊ ዋላ ክንደይ ዓመት ይምጻ እዚ ነገር እዚ ክምርመርን they need to be held accountable ይኽብል ዝደልብ ዚያ ካብኡ መጽየን ኣብ ጓናዳ ኣብ ሲና ኣብ ካልእ ኮምተገር ጓናዳ እንታይ እንድሕር ናትካ ቦኻን ተጋዳላይ ኮንካ ሓላፍነት ተዋሂብዎም ኣብ ሳዋ ምስ መጻ እንድሕር መጻወቲ ገይሮም መንሲ ኣብ ኢማጂን ሞ ኣብ ሲና ኮምክ ተኾናሲ ክስታይ ክንብል ከማን ኣይንኽእልን ኢና ሞ ኣብቲ ውሕስ ዓዲ ምስ መጻ ብዙሕ ባጌጅ ብዙሕ ጸገም ሒዘን እየን ዝመጻ ዘለዎ ሕጂ ኣነ እንታይ ርኢ ቀዳምነት ከም ሰብ መጽየን ከምዚ ፍናን ዝበለቶ ናብየን ዝኸዳ እቲ ናህና ባህሊ ስድራና ምሕጋዝ ስድራና ምሕጋዝ ብሕልፊ ኣብ ሃገርና ተወለድና ሲ ንበዝሕ ኣብኡ ናይ ብሓቂ ሲ ሓላፍነት ኣለና ሱካ ካልቸር ጽቡቕ ካልቸር ይኻ ኣይብሎኒ ንዑ at least ዋላ ሓደ ሰብ ከይ ኣቢስ ከይ ገበረ ደቂሰን ዝሓድራሉ በሊዕን ነታ ቤዚክ ኒድ መሰረታዊ ዝኾነት ሓለኽትታት ንነብሰን ዘብለን ይረኽባየን ብድሕሪኡ ግን ናተን ሳይኮሎጂካል ስብራት ሒዘን እትመጻ ዘሎ ነገር ከብለን ይኽእል እዩ ማለት እዩ እቲ ከይምዕብላ እቲ ናታተን ፖቴንሻል ከይዕብያ ብዙሕ ነገር ጸገም ኣሎ ግን ኮምፔር ቱ ነቶም ደቂ ተባዕትዮ ክርኢ ከለኹ ደቂ ኣንስትዮ ቀልጢፈን ይምዕብላ እየን በዚ ንምንታይ እሱ ድማ ደቂ ኣንስትዮ ካብ ደቂ ተባዕትዮ በሊፀን ከይኮነስ ደቂ ኣንስትዮ ኣብ ናይ ታክስ ምዝዋር ወይ ድማ ኣብ ካምፓኒታት ፋክቶሪ መስካም ዘለዎ ገለ መለ ክሰርሓ ይክእላን እየን ሕጂ ናብአን ብዙሕ ግዜ ናብ እዚ ናይ ነርሲንግ ኣሲስታንት ዝበሃል ፐርሶናል ኤድ ገለ ናይ ሪሰፕሽኒስት ናይ ከምኡ ስለዚ ክሰርሓ ዝለ ቀልጢፈን ቋንቋ ዝመሃራ ኣለዋ ደቂ ኣንስትዮ እየን ከማን ዋ ሰልጢና እንዲያ ሕጂ ተባሂሉ ዝዝረብ ኣሎ ግን እቲ ናብራ እዩ ዝደፍአን እሞ ዝበዝሓ ደቂ ኣንስትዮ ቀልጢፈን ቋንቋ ናይቲ ዘለዎ ሃገር ቀልጢፈን ይበላ ብኡ ከዓ እንታይ ምምሻጥ ፀጉሪ ድዩ ገለ ድኻ ይመፅእ ሕጂ ሰልጢና እንዲያ ገለ ይበሃል ከምኡ ክትርእዮ ከለኺ ማለት እዩ ግን እቲ ምዕበላሲ ካብ ቤዚክ ንሪኦ ኣለና ሰሪሐን ስድረአን ምሕጋዝ ይጅምራ ምስና ንርኢ ሕጂ ቀልጢፈን ቋንቋ መሃራ እየ እዚ ከዓ ግን
نتي ناتهم بوتنشال كنعبيوسي نحن حلافنت يو ابزي زلنا ابتز زلنا يو نزي حج من تكون it's not too late كنحاسبلو علنا يزبل ودي الله هو كبوتا أنا بوتا يفعل عندي ونابنة أبزي أبزي ربع كمان على عندي كم قدمتي I don't know أتي كم أنا تعمس وين كم زي نورمال دوسدو قايلين كتزاربين كلاخي نتعمس نورمال دوسدو قين سمعك كو تخلقو خيدني الباس ناي شدش تور حمر فتو جيمتي حما قال صبا قال لا ما قد خبد قاسس اللي فليت أبلاخي شوكي خطونا أنا بحكي لك إن اللقاء أنا مسوس حدث اللي ذراك عندنا أتي أب أمريكا دلوا من البعض بزحي كم سبلين دلوا كنا خلينا بكندا ما خنياتو أثناء براس ليه نقوم زدفافين تدي سريعا حجز سلة دي أبزي أوروبا قل سلة حجزون دارجا مبزحة أبكال تصنعات دلوني قد أنا نجر أتي شجر علون زي العالم تشجرن كان تايو تيدمس على جنزب خفلو اللون السخاء ود حواب انديو حاو انديو ودمو انديو ودكو انديو سأيلكي كتأتون أنا خفللكي قلت إفكها كتأتون منتي إبلاد خفلل بس ما صعب زعو استغل تور حدي سلس تور خويك أتقبل نترقيبا نحر دعاء البروسس دي سلته أب تشنك تأتون جنزبي ملسيو كنغرلكي كنين ناس الله دعتو الله بس القنابسي اتي بروسس نايمر عب إلى تو آيلاند تو السن كم دقتو من قبل اتمنجستي دقتو كان لو تأكل أي بحرت منجس دي تقبل كاكم صغو ما يخلاني نزي خي كفلا نقول مشيتن إلى ندادو ولو تمرتنا يقبرا قلي قبر حرق جيس التلفزيون أمشي مني أنا ما بزعل لكن استيرة تراويس هو الدامبر كم معراي دلياني نيلو بالتعمي يخسر قبر كان نقدر ما قد يأخذ لقبة تقولنا حجز حليم بنبرح حج ولا تقولنا اتهم أنا استنايلهم كتوم إلين بسدوا النبز عندي خواتن ديهم دك حبون ديهم أخواتن ديهم بيت سبز نحر دي سلطان كتوم ما يكلاني أبيدا أنا يكون تقول ده نعم كأنه وانجني بالله بزنس خمسين كندي ده كنستيو أب حماق كنتات وديقات من إسيات مساكين أي تمرت أي قلق هنا أب الناس الله تعالى سيبن أتوال له قريب كختزار بين كاي كلاني تدبلنا يحدى ناي نفسه بتماني له حاجت كين كي تختزار بين بتر قرار يا أخي كندي مساق وين أنت ما بتعدل بتر قرار يا أخي بقى تكندي قاكم دلله حماق كم دلله تم تعدو كانوا بروحلو تزار بياسكي حماق الله كنا تتصل بغير لنقلب وخمس نباق بس حتى يتنقرني وناتو نعم كنت تنقر الله مسلا إذا كمان سقط على هو سلزي تحان تخن جبران كل كم زي من يعني بعالجنت كتوه صراحة حدا حب كوميونيتي تفتيرو بزعبا مثلا انتاج جبران حمد الله نفس مثل ما كتريا حمد الله كبر كقال له أبنا يوم راح حكيم كيد دزارار بلو ولا خيدي كم تتسجم كي تشجر أفريقيا كله خمسة تتسألي لي بلها تتسألي الكات راح يكون كان خيدنا وقت كنفس الكان عايك نقرن العريض الليل نتاع خيدك نقرأ خلاله قد بعين خمس غاري وسلزي نحن تحنت جبران خير بزيادة تندك نشتيو خماسي حدا عين تمرت في الليزر من النساء كتبت لك السؤال طيب شجر كام الزراب مالت لا مالت يكونن شجر كام الزراب مالت حمق مالت يكونن مخنياتو نشجر غزي كايتم صوني غاب علي دمسكا شجر بخمي تفتحو قا تزاربو لك لك هذا بلا رستيسكن مهراخ لك كني دبل يغني لك ጽቡቕ ኣጋጣሚ ደታ ትስዕብ ሕቶውን ኣብቲ ናይ ምውላድ ገለ ኣጠቓሊልካ እንዲኺ ኣብታ ናይ ድሕሪኣ ዘላ ሕቶ ከነተኩር ዝያዳ ንመንእሰይ ፍናንያ ትምልከት ኩላና ግን ክንውስኸላ ንኽእል ኢና እዘን ኣብ ዲያስፖራ ተወሊደን ዝዓበያ ደቂ ኣንስትዮ ናይ ብሓቂ ብዙሓት ዕዉታት ኣለዋ ትሕበነለን ኣለዋ ግን ከም ብዝሒ ክትሪኦ ከለኻ ኸ መብዝሕተን እቲ ናይ ላዕለዋይ ደረጃ ትምህርተን ይውድኦ ዶ ከመይ እቲ ናተን ኩነታት ፍናን ተብራህክልና ጽቡቕ እዩ Okay.
ብዙሓት absolutely ብዙሓት ኣለዋ ኤርትራውያን really educated ብናይ ትምህርቲ like degree or the college or anything like that but ብዙሓት أنا حجي ብዙሓት ምስ نحن community it's been a long time I just reconnected when I joined here ግን ምስ መሓዙተይ ምስ ዛዕበያ ክንዛረብ كنا حرار ግዜ definitely we have so many educated Eritrean women that's for sure عوت ኣለዎ እንድዩ وحدي تقصري يبل أنا مالتي عوت تمرتي مسجاجري تمرتي حج بزحت له they have the education do they have the success the career not everybody بزحت يغن ناي حبر له فلاي قالت state هونكا in the corporate world بزح politics هلو it's a lot حجي we have to understand that أبزخنا ناي بعلنا as first generation we have our own challenges right racism you're a black woman the success rate for me is really low. It's عوت مالتي تمرتي مساجاجريو. It doesn't vision كلو ناتكا personal development كقوان سيتها. You have to continue to educate yourself. تمرت مسودها سطرح أخولا هنا. It's a constant improvement. It's not perfection but improvement. And for me, the success is really low. We have to definitely continue to grow constantly because you're competing with so many other men and women as well around the world, right? But overall, it's a progress. I really do see Eritrean women, they are evolving, they are changing, they are growing. Education is just not enough. We're trying to understand. We have also sometimes identity crisis, like who are we? We have two cultures balanced together. You know, the diaspora, like, you know, we have like the Naiz Adba culture and then you have the Habesha. So it's like you're trying to juggle both, right? So in between, it's a challenge finding out who you really are. But I feel like gradually the progress is happening. Is it enough? No, we're not getting the success we deserve. As colored women, right? I don't know if that makes sense. But for me, it's just like you have to constantly, it's a nafsi, it's internally, mentally, emotionally, it's a full-time job. You have to definitely continue to grow to get to that point of success. So I hope Melissa Kahol, you know. Okay. لملم كنت Go ahead, Lemlem. وأنا سينتاي دبلتي ولا رايت اللي عندي ولا تصبوا ماشي نهاجر صبوا نعها صبوا ما صبوا هناك ندخل نجار ولاد مسؤول لقد مستمع معري دخيل نجار على قاعدة مالو ولا كمالج أجي نابنت أبي رتراوي أنا درة مالتي تنا بزعدي توليدين دعبيا مستثمرتي قال ملا ناي سدراي دوسك روح كاكتي أنا وقالي سي تمهاري تلا ولا عسرت شو عتعبت عسر شو منتع حقات مهار نيرة تاني ساعة مستأنست بس أدن ديقسم عن غير نقد تسمين نعاقد كم تسمع عن غير هيدلو ما هنا تتمرت عطول دالي نبسعت كلا ليس لزدل بعدك already كويليو أنا نسخن عبدي لكن عبدي نايا جنسات أمي رنا بزعدي قوموا مستدرين تبع يسن عدي ثاثن ودي قناش في ذلك بعثوا طبشات قوم ترحت بدلا كاباي معلتي أنا already زوداي كويليو قلنا أنا نسخن عبدي لكن عبدي نايا تمرتاخذوا الدياخ أنا خاقل عقل زيلكي الجن تكون نجار كم زندي عيب لكني تميت عتمرت خطوة ودي أقدر نري تمرت خد حديت ودي أخون كذا أنا كمان هيتحبب بركني اللي عملت هجي عبسومن ثلاثة جزيات مهار بنبرات مالتي أبتي تاخد نبرات عبدين هاكي نرتبرتي بقى الرايلة دهر مهراسة عبسومن حموش تجزية إنها تمهار تمرت ودي تمرت ودي تودع ودع سشدش تعبت كوينو قال بدحري وليداي حرت فرطه ودا بالتي والعسر تربع تعبت كوينه اسهل حداران تبع الحجي عاد قدل هو مالتي
سدرا بيت سجدلو اسخا زغبر وما كتمر شيء تخيلني خامش عليك كمزي كم تحنتو يدول خوي عارف تمرتي ودي من البا دكتور مكون كنيره ابتياتر ابغل ملنا ما تاخذ ግን ኣቦይ ቦታ ድገበራ ብሓይሉ ከምርዓዎ ንዝደልየ ካብ ገዛይ ወፅየ ተገዲደ ኣብ ቲያትር ናብ ገለን ከኣቱ ጀሚረ ማለት እዩ ስለዚ ኣብ ገዛኻ ምእላይ እውን ከድልየና እዩ ድብል ርእይቶ ይደለኒ ኣብቲ ናይ ትምህርቲ ከዓ ከነተባብዕን ክንክእል ኣለና ጓል ኣንስተይቲ ኮይና ብፍላይ እንድሕር ዛኣ ከምስታት ፀገም ኣጋጢሙ ናይ ጥንሲ ናይ ሕርሲ ጥንስን ሕርስን ካብ ዝኾነ ነገር ክክልክል ከም ደይክእል ታደ ጠጠው ኢላ ብጎኒ ጓላ ኮይና ከተብላ ክትክእል ኣለዋ ይድል ብጣዕሚ ፅቡቅ ለምለም ክልተ ኣብነት ናይ ሂወትክስ ብጣዕሚ ኣገዳሲ ቶፒክ ከዓ ካብ ተመክሮ ከዓ ንሕና እውን ሓያለ ትምህርቲ ወሲድና ኣለና ያኔ ለዩ ያ ለምለም ናይ ብሓቂ ግን ተቃላሲት ኢኺ ኣድቫንስ ዝኾነ ዝማዕበለት ተሓሳስባ ስለ ዘለኪ ኣነ ናይ ብሓቂ የመስግነኪ ኣይ ቲንክ ነዚሲ ወፂኺ ከትምህሪ ኣለኪ ይብል ኣነ እንታይ ድዩ ብሃገርና ሲ ጓል እንድሕር ወሊዳሲ ኢት ጀስት ክሬዚ ኣይ ሚን ብካልቸር ብሕሉ ብኣፍሪካ ብካልቸር በዓሉ ሲ ቅቡል ኣይኮነን እዚ ከዓ ዝሳዕብየን ጓል ኣንስተይቲ መሉ ናብ ፀገም ዘእትዋ ንስኺ ግን እዚ ምግባርክ ናይ ብሓቂ I'm impressed ናይ ብሓቂ ናይ ብሓቂ really ትሕቶ ከዓቱ ኣብ ዳያስፖራ ተወሊደን ከም በዓል ፍናን ማለት እዩ ኣነ ባዕለይ ንእሽተይ ኮይነ እየ መፅየ ናብ ዓዲ እቲ ዝግበአን ሰክሰስፉል ይኾና ደለዋ ይዕወታ ደለዋ ብትምህርቲ ኣድቫንስ ይገብራ ደለዋ ንዝብልሲ ፅቡቅ ሕቶ እዩ ግን እንታይ ክንሪኦሉ ኣለና ፍናን እኳ ተንኪፋታ ነር ኣብ ክልተ ካልቸር እዮም ዝዓብዩ ኣብ ደገ ኣሜሪካውያን ወይ ካናዳውያን እዮም ኢሮፓውያን እዮም ኣብ ገዛኻ ኤርትራውያን እዮም እዚ ዘምፅኦ ሳዕብየን ብዙሕ እዩ ንሕና ሲ ክንዓቢ ከለና ትምህርቲ ሲ ኔጎሽየተብል ኣይኮነን ትምህርቲ ዘይተማሂርካ ኔጎሽየተብል ኣይኮነን ኢትስ ኣውቶማቲክ እዚ ግን ኣብ ስደት ኣብ ዓድና ሲ ኣብ ኣዲስ ኣበባ ክዓቢ ከለኹ ሲ ፋዘርን ማዘርን ኣንደርስቱድ እዩ ከማን ሚኢቲ ካብ ሚኢቲ ኢኻ ከተምፅእ ዘለካ ስራሕካ ስለ ዝኾነ and እቲ ዲማንድ እቲ ኤክስፔክቴሽን ኣቦቱ እዩ ድሕሪ እንታይ ይኸውን ግን ረኻ ኣብ ኣዲስ ኣበባ ይኹን ኣብ ካልእ ትምህርቲ ክትመሃር ከለካ ዲፍረንት እዩ እቲ ሶሳይቲ ኣብ ደገ ወፂኻ ደሴሚ ኣብ ገዛኻ ከዓ ደሴሚ ሓደ ስለ ዝኾነ ነተገራጮየ ካልቸር ዲላይ ትገብርን ኢኻ እቲ ኣይደንቲቲ ኢሹ ከማን ኣሎ ኣማን ኣሜሪካን ኣብ ቦሪና ደንግን ኤርትራውያን እንዳበሉ ዝኸዱ ቆልዑት ኣለዉ ሕጂ ብዙሕ ሳዕብየን ኣለዎ ሕጂ ናይ ወለዲ ከምዚ ለምለም ዝበልክዮ ክሩሻል ኣገዳሲ እዩ ፀገምካ ኣሎ እንድሕር ወለዶም ከይተምሃሩ ናይ ትምህርቲ ዕድል ከይረኸቡ ኣብ ስደት መፂኦም እቲ ዝፈልጥዎ ምግበካ ኣለኹ ከድነካ ኣለኹ ገዛ ኣለካ ትምህርቲ ናትካ ስራሕ እዩ ኣውቶማቲክሊ በቃ ወዲኦም ኣብ ሰክሰስፉል ክኾኑ እዮም ፅባይዎም እዚ ድማ ኩሉ ግዜ ናፍቲ ማሕበረኮም ዝመፃነ እቲ ኮሚኒቲ ናይ ኤርትራ ኣብ ስደት ዘሎ እንታይ ይገብር ኣሎ እዚያት ነገር ናይ ብሓቂ ኣገዳሲ ኣለዎ ሕጂ ኩሉ ግዜ ሰምዐ ቆልዑት ንፋዓት ዝበዝሑ ኤርትራውያን ኣነ ናይ ጃህራ ኣይኮነን ንኣሽቱ ከለዉ ክነፍኡ ማለት እዮም በቃ ክነፍኡ ኣነ ግርም እዩ ዝብለኒ ቀልጢፎም እዮም ዘንብቡ ቀልጢፎም ይፅሕፉ ቀልጢፎም ይዛረቡ በቃ ድሓር ግን እንዳዓበዩ ክኸዱ ከለዉ ሓገዝ ይደልዮም ዳዕባካ ከይከልካ 14 years old እና 6 years old ሓደ ይኮኑ 14 years old 14 ምስ ገበርካ ብዙሕ ነገር ትፈልጥ ኢኻ ብዙሕ ነገር ትርኢ ኢኻ ናብ መሓዙን ናብ ፃውቲ ናብ ቪድዮ ጌም ዶ ገለዶ እንዳበሉ እዮም ዝኸዱ ሕጂ ነቲ ትምህርቲ ኣይከታተልዎን ኣለዎ ማለት እቲ ውፅኢቱ ድሓር ሃይ ስኩል ምስ ወድኡ እቲ ምርጫ ናብ ኮሌጅ እንታይ ኣሎ ናብቲ ዝቐለለ ክኸዱ ክእሉ እዮም ሕጂ እቲ ዓወት ኣለው ብዙሓት ኤርትራውያን ተወሊዶም ዝዓበዩ ኣብ ኣሜሪካን ኣብ ካናዳን ብዙሓት ኣለው ግን እንታይ ኾኑ ኣለው እቲ ፊናን ዝበለቶ ናይ ኣይደንቲቲ ክስታይ ኦልሞስት ናታቶም ኤርትራኒዝም እንዳሓሰሰ መፅኡ ኣሎ ብዙሓት ደቂ ካልእ ወፃተኛ ተመርዒዮም ገለ ትረኽቦም ኢኻ ሕጂ እቲ ኤርትራኒዝም እንዳሓሰሰ ስለዝኸይድ ዘሎ እቲ ቁፅሪ ባዕሉ ዝወሓደ ኮይኑ ይረኣየና ኣለው
ብዙሓት ኣለውና ግን ከም ትስበልክዎ እቲ ሓገዝ ካብ ስድራ ቤት ናይ ብዘይ ምፍላጥ ማለትስ ናይ ትምህርቲ ተመክሮ ትምህርቲ ተመክሮ ንባዕልካ ዘይተማሃርካ ትኮንካ እስኪ ክትፈልጦ ይትኽእልን ኢኻ እንግሊሽ ስለተዛረበ ዝፈለጥ ዝመስሎም ኣሎ because ዘይ ምፍላጥ ናይ ትምህርቲ ደረጃን ናይ ትምህርቲ ፍልጠትን ስለ ዘይፈልጡ ማለት እዩ እዚ ሕጂ ገና ዑማኔ ናቶም ጌጋ እዩ ክብልስ ኣይክእልን ኣይፈልጥዎን ኣለዉ እቲ ናብራ ባዕሉ ኩሉ ነገር ኣለዎም ተንቆል ዝበዝሑሲ ኩሉ ነገር ኖ ዘይፈልጡ ቆልዑት እዮም ዝዓብዩ ኣብ ሃገርና ሲ ኩሉ ግዜ ምስ ሕወትካ ምስ ሓፍትካ ተቢልካ ኣኻ ትነብር ኢልካ ኣኻ ትነብር ዝበዝሕስ ኩሉ ካብ ሃብታም ዝመፀ ሰብ የለን እሞ ኣብቲ ሼር ጌርካ ትገብሮ ኣብዚ ብዙሕ ስለ ዘሎ እቶም ቆልዑት ብከምኡ ስለ ዝዓብዩ ፀገም ይመፅእ ዳውን ደ ሮድ ማለት እዩ እቲ ካል ብዙሕ ክስታይ ዘሎ እቲ ቁፅሪ ኣለው ግን እቲ ኤርትራውነት ከዓ እንዳሃሳሳት ለዘይዶ እቲ ኤግዛክት ነምበሮም ኣይንፈልጦን ኣለና ክብል ይደሊ ሓንቲ ክውስኸላ ኣብቲ ናይ ደቂ ኣንስትዮ ሲ መናእሰይ ደቂ ኣንስትዮ ምስ መፃ ብሕልፊ ኣብ ዩሮፕስ ናብ ምውላድን ናብ ገለን ይኸዳ ትብልሲ ኣብኣሲ ኣገዳሲት ኮይና ተሰሚዓትኒ ቀዳማይ ማሕበረሰብና ቆልዓ ምውላድ is a very very ጽቡቕ ነገር ገይሩ እዩ ዝሪኦም ብሕልፊ ንጓል ኣንስተይቲ ብምውላድ እዩ ክስታይ ዝገብር እንታይ ክብሎ ዝዕበነላ yeah it's a very good job it's a good job ድማ ብሕልፊ ተዳሊኻ ሓሲብካ ክትገብሮ ከለኻ ጽቡቕ እዩ ግን ዝተጎድ ተዓመፃ ደቂ ኣንስትዮ ወሊደን ክትሪኣ ከለኽን ብዙሕ ሰርፕራይዝ ኣይትኹና ብስነ ኣእምሮ ዝተጠቅዐት ጓል ኣንስተይቲ ሰልፍ ሄት ኣለዋ ነታ ነብሳ ኣይትፈትዋን እያ ሕጂ ከምዚ ፊናንስ በልኪ ላቭ ዩር ሰልፍ ነትኻ ፍቅሪ ግበር ከምኡ ኣይኮነን ኣብ ገዛና ንዝበለት ሼር ግበር ኢኻ ትበሃል ምስ ሓውኻ ምስ ሓፍትኻ ከምዚ ግበር ስለ ዝኾነ እሱ ሕጂ ፍልይ ዝበለ መፅናዕቲ ዘሎ እዩ ግን እዘን ተጎዲአን ዝመፃ ዘለዋ ደቂ ኣንስትዮ ጥራይ ናይቲ ፀቕጢ ዕዳ ስለ ዘለዎ እንድሓር በቃ መንጎ ምስ ኮና ስቂለን ይወልዳ ገለዴን ተመርዕየን ደን ወይ ምስ ዓርከን ኮይነን ይወልዳ ትብልኦ ዘለኽን sometimes ሓደ ግዜ ዝፈትዎኦ ይደልያ እየ ሕጂ ከም ቆልዓ ትፈትዎን ዝፈትዎካን የለን so it's a coping mechanism ከመይ ገይረ ነቲ ስቃይሲ ብከምኡ ክንሪኦ ኣለና ሕጂ ኣነ እንታይ እየ ክብል ዝደሊ በዚ ኣዕድል ነቶም ደቂ ተባዕትዮ ኤርትራውያን ንኣሕዋቶም ደቂ ኣንስትዮ they don't have to be your sister ወይ ድማ በተዓበትካ ወይ ኣብ ሳዋ ዝረኸብካ ወይ ኣብ ስደት ኣይኮነን ኤርትራዊት ዝኾነት ጓል ኣንስተይቲ መንእሰይ ክንከናኸና ደቂ ተባዕትዮ ናይ ብሓቂ ክሕግዙና ኣለዎም ኣብዚኣ ንሶም ባዕላቶም ከዓ ናቶም ፀገም ሒዞም ስለ ዝመፁ ዘለዉ ናቶም ከዓ ክንርኢ ኣለና maybe next time ስለ ናቶም ተተዛረብና ናይ መናእሰይ ስደተኛታት ደቂ ተባዕትዮ ኤርትራውያን ተተዛረብና ፅቡቅ እዩ ስለምንታይ ከምኡ ዋላ ተዓደምኪ ክንሪኦ ክንክእል ኣለና ከዓ ናቶም ፀገም እሞ ናቶምም ሓገዝ ንደሊ ኢና ኣብዚ ነተን ደቂ ኣንስትዮ ንሕግዘሉ ክብል ይደሊ ወዲእ ኣለኹ ፅቡቅ መብርሂ ሓነይ ከም ዝበልኪ ከዓ ካልእ መደብ ክንከፍት ንኽእል ኢና ፅቡቅ ክስታይ እዩ ካልእ ተወሳኺ መን ኣለዋ ናብዚኣ ተወሳኺ ሲሕለን ኣኽለና ፅቡቅ ኣብዚ መዓር ብወገነይ ወዲእ ኣለኹ ብጣዕሚ የቐኒየለይ ግን ተወሳኺ ክንብሎ ኣለና ትብሎ ተለኽን ወይ ከዓ ሓበሬታ ተሎ ናባኽን ዕድል ክገድፎ እየ ኦኬይ ሕና እውን የቐኒየልና ብጣዕሚ ፅቡቅ ምሸት ኣምሲና ኣነ እኳ ብጣዕሚ ደስ ኢሉኒ ምክንያቱ ምዘን ንኣሽቱ ደቀይ ከዓ ከምዚ ኢለ ንበቃዕኩ ክዛረብ ብጣዕሚ ደስ ዝብለኒ ሓደ ካብቲ ናይ ቃልሲ ምትሕልላፍ ማለት እዩ ከዓ እዚ እዩ ማለት እዩ እዚ ከምዚ ውረስ ተወራረስ ዝበሃል ሓደ ካብኡ ስለዝኾነ ብጣዕሚ ደስ ኢሉኒ ምስ ንእግሪ መንገደይ ግን ንድኾነት ጓል ኣንስተይቲ ኤርትራዊት ፃውዒት ኣለኒ ማለት እዩ ንፍዕቲ ደ ንፉዕ ሕብረተሰብ እያ ትሃንፅ ፍትሓዊት ኣደ ፍትሓዊት ሃገር እያ ትሃንፅ ኩለኸን ደቂ ኣንስትዮ ኤርትራውያን ምእንቲ ሃገርን ህዝብን ዝተቃለስክን ንእስነትክን ድሕለፍክን ብዘይ ውላድ ድተረፍክን ኣካልክን ድሰንከልክን ትሕቲ ጉድጓድ ድሰፈርክን በቲ ኩሉ ኣስተዋፅኦ ናትክን እንዳተሓበንኩ በቲ ኩሉ ዝገበርኩ እንዳኮራዕኩ
نمثل حزبن هاجرن أو كتب لقى سويته يقربلك لم تعيه هولندا يعني يلا كنت ويفنانك go ahead فنان اوكي انا تمساسل لكم ناي لبلم يزلني اصبي اقلصك اني بتغرينا سوري جن انا اوازبل انا دق نستيسي first of all نفسها مجمريا مسرع قبنا يخونن نفسها مفكر مالت selfish مالت يكونن جن just be stubborn ناي لو تتدلي اب هيوت كنسي be stubborn about it and never be afraid to stand up for a just cause. For example, كل جزء minute by minute. Oh my God, حتى قاعد نسيت انتي تخون على حجي. Is she getting ready to be raped? Is she getting ready to be abused? ولا أنا دك أتبعتوس they're being sodomized كمان أبي إسرع. So is it as minute by minute يقص ريح على جزء أنا I have to be better. I have to be my best to do my best إلى حسب. So بقولك أتحسبنا يسي نحن أبزخلنا دك أنستي ولا دك تبعتي سنتي خون لو بهاجرنا إلنا minute by minute كنا حسب لنا تأمية له كل اللهم بقى حجي أنسي كم أوعيت بقى بل كنا حسب تحرخينا conviction لعابي خير كله سي زبالة أخوان كل سب مالت أبز لعلى جرجة نأترا نلوتي كمت خال مالت بل so thank you. قديمة نعهتكن لملم finally I can talk to you إذا معك سلازهونكو في نان حبتي أجوهي تقبري ذلها it's very I am happy for you. Thank you. Involved مخانكي أبزي توليد كيسي I admire your family by the way. صدراهيو الغانش حفتي لما يقني لي نزي أنا مودة أنتي قبل March 8 is نعناسي very important to you. دكنستيو إرتراويان تبعاتين نفعاتين عديتات نحن عديتاتنا نفلت أنينا أنت استيجرنا على إيمانين أتححيزن صدرا زعليين أمو ناتن فلكن حسكن كلالنا كبرتنا نحن نقدم دما نتا نفسنا ناس أخنا وصخن كلالنا نخالق ناس أخنا وصعين خلنا نفسنا ناس عند حزي وصينا مو كابانا إيزي جمر كالقنا دك تبعتو إرتراويان مس يحواتكم مسرح كتجمروا كبرت كترقوا بحنساب كنا كنسرحو نخل نجارات بزحلو نايدك نشتيو كيز نايدك نشتيو صقم ناي محبر سب صقم مخانوس لمنتاي قالنستيتي عداء حافتية قاليا is this really ناي كله سلازقنا حابي تجازا سلازقنا نع اندحر حاجيسنا نت محبر سبنا نهنا نهزبنا محقا سلازقنا involve كخونو متان أبتي قالسي نفتح دما دك نشتيو كسمعك هلالون كسمعك هلالون نهنا سنس ناي دك نشتيوسي بزحيو سلامت كم زغلصكو مالتيو سلازخونت بزحيا قالنستيتسي بزحتي حنت خوينا بزحتي سلازخونت كنسمع خنكلالنا يزبل يغني لي ثانك يو بومباي أنا أبزو ودي اللهو أزي إذا مسكنكن أقاطعمي شمون تمقابيتك وقع نزي أبقعكن أبقعنا قبل أبقى أقاطعمي سقعنا الرخب أبزلنايو سلام انت عنان يعني اللي Thank you. Thank you. أنا وين أغني الله